نايلومي مصنعات مصحف قدسنا كمسي كلنا هنريو صنحنا كاب عبراويان يخون عبراويان حدا كاب حدا 14 زلو كنرينا مسايكم زلهم تسمعناهم زلهم ملكت እንዳገበርኩም ላይ ክትከዲሁም ካብ 14 ከንብብሞ እቲ እግዚአብሔር ኣብ ውሽጥ ዘቀመጦ መልእኽቲ ካብ ወይ ድማ ተሐሳብ ከካፍለኩም ማለት ከምዚ ይብል አምላኽ ብዙሕ ሰዓን በብዙሕ መንገድን ቀደም ነቦታትና በነቢያት ገይሩ ምስተዛረቦም ኣብዘን ዳሃሮት መዓልታት ነዓና በቲ ወራስ ሁሉ ዝገበሮ ብኡውን ዓለም ዝፈጠረ ወዱ ገይሩ ተዛረበና ንሱ ናይ ክብሩ ነጸብራቅን ቅርጽ ባህሪውን ኮሎ ኩሉውን በኃይል ቃሉ ጸዊሩ ኮሎስ ምንጻ ኃጢአትና ምስ ገበረ ኣብ ላዕሊ ኣብ የማን ግርማ ተቀመጠ ካብቶም መላእኽቲ ብዙሕ ዝበልጽ ስም ብዝወረሰ መጠን ክሳዕ ክንድዚ ካባታቶም በለጸ እስኪ ካብ መላእኽቲ ከንመኖም እዩ ንስኻ ወደይኻ ሎሚ ወለድኩኻ ከም በሐድሽ ድማ ኣነ ኣቦ እኾኖ ንሱን ውልድ ይኾነኒ ዝበሎ ከም በሐድሽ ድማ ነቲ በኽሪ ናብ ዓለም ከእትዎ ኮሎ ኩላቶም መላእኽቲ ኣምላኽ ይሰግድሉ ይብል ብዛዕባ መላእኽቱ ንፋሳት አገልገልቱን ሓለሓልታ ሓዊ ዝገብር ይብል ብዛዕባ ወዱግና ኣታ ኣምላኸይ ዝፋንካን ዘለዓለም ይነብር በትር መንግስትኻውን በትርቅን እናያ ጽድቅ ፈቶኻ አመጻኻ ጸላኻ ስለዚ እግዚአብሔር አምላክካ ሓለፋ ብጾትካ ብዘይተሓጎስ ቀብዓካ ይዝብል ድማ ጎይታይ ንስኻ ካብ ቀደም ንምድሪ ሰሪትካያ ሰማያቱን ግብር ኣዳውኻዮም ዚያቶም ክጦፍዮም ንስኻ ግን ትነብር ኩሉን ከም ክዳን ክበልዩ ከም ዓለባ ድማ ክትጠቅልሎ ይኻ ክልወጡን እዩ ንስኻ ግን ከም ቀደም ካይኻ አመታት ካውናይ ኣይኩዳአኒ ይብል እስኪ ካብ መላእኽቲ ከንመኖም እዩ ንጸላእትኻ መርገጽ እግርኻ ክሳዕ ዝገብሮምሲ ኣብ የማናይ ተቀመጥ ዝበሎ ኩሎም ዶ ነገልግሎት እቶም ምድሓን ኮርሱ ዘለዎም ዝለኣኹ መናፍስቲ አገልግሎት ኣይኮኑን ይብለና ክብሪ ንጎይታ ይኹን ولا نزقال كتم ببوه لها كندي يبارك كبرن الشمو يكون نايزي ملأختي تحافي كم يوبا كلاتكم تبلو زت أنا حكومتي من مخانو بقل زفلت نجار يلن بزوحات نايمت تحاف قدوس تمرامرت جن باولوس كم زخوني زارو يوم قال يوم دما برناباس ويدما أبلوس كيكون خمزي ترفون يزارو يوم لومي نز قال ننبب سبات كنا زقدسنا من كم زتصحافو زي كونس تملختي تحيزو زلو تحستو ስለዝኾነ نحنا ابتي اذا مصحف يزو زلو ملختي كنتكورينا ማለት እዩ ናይዚ ክፍሊ ዋና ሐሳብ ወይ መልእኽቲ እንታይ እዩ ወይ ናይዚ መልእኽቲ ጸሓፊ ከመሐላልፎ ዝደልዮ መልእኽቲ እንታይ እንደሕርኢልና ኢየሱስ ክርስቶስ ንናይ እግዚአብሔር ጸጋ ንምግላጽ بمنجدو أبيلو دما نزت ناب سب كبتصح ፍጹም መዳርኽቲ ዘይርከቦ ብቕዓት ዘለዎ ከም ዝኾነ ንምርኣይ አሜን ኣብዚ ናይ ዝመልእኽቲ መእተዊ ካብ ቁጽሪ 1 ክሳብ 4 ኢየሱስ ክርስቶስ እንታ ዘይብሉ ካብ ኩሉ ልዕል ዝበለ ብሉጽ ምግላጽ አምላኽ ገይሩ ገሊጽዎ ኣሎ እዚ ክፍሊ እዚ ክርስቶስ ካብቶም አቡሊ ኪዳን ዝነበሩ ነቢያት ካብ መላእኽቲ ካብ ሙሴ ካብ አሮን ካብቲ ዘርኡ ዝኾኑ ካህናት ኩሎም ዝለዓለ ከም ዝኾነ ብግልጺ አስፊርዎ ኣሎ ኣብዚ መልእኽቲ ክልተ በተደጋጋሚ እንሪኦም ቃላት አሉ እንታይ ዝብል ቃል አሉ ዝበልጽ ወይ ድማ ብሉጽ ዝብልን ዘሓሸ ዝብሉ ቃላት በተደጋጋሚ ኣብዚ ክፍሊ እዚ ተጻሒፎም ንረኽቦም ኢና ከምታ ኢዮብ አንቶይ ብዛዕባ ኣብ መእተዊ ናይ መጽሓፍ ቅዱስ ክነግረና ከሎ እቲ ቀዳማይ ዝተጻሓፈሉ ምኽንያት እንታይ ኢሉ ዘሓሸ ነገር አሜን ዘሓሸ ነገር ከሪኦም መታን ዝበለጸ ነገር አሎ ካብቲ ሒዞሞ ዘለውሲ ዘሓይሽ ዝበልጽ ነገር ከም ዘሎ ከሪኦም ኢሉ ነዝመልእኽቲ ከም ዝጻሓፈ ይነግረና ነይሩ ካል እንታይ ብለና ነይሩ ኢየሱስ ክርስቶስ ካብ ኩሉ
በቃ ከም ዝበልጽ ማለት እዩ ስለዚህ ሲ ኣብዚ ክፍሊ ዕብራውያን ክነጽንዕ ኮለና ዘን ቃላት ብተደጋጋሚ ኣብ ክንረኽበን ኢና ማለት እዩ ንኣብነት ሕጂ ኣብ ዕብራውያን ሓደ 4 ከይድና እንድሕር ኣቢብናሲ እንታይ ኢሉ ካብቶም መላእኽቲ ብዙሕ ዝበልጽ ስም ብዝወረሰ መጠን ክሳዕ ክንድዚ ካባታቶም በለጸ ይብለና ማለት እዘን ቃላት እዚኣተን ብተደጋጋሚ ልዕሊ 15 ግዜ ዝኸውን ኣብ መጽሓፍ ዕብራውያን ተደጋጊመ ንረኽቦ ኢና እዚ ቃል እዚ ጎሊሑ ንሪኦ ኢና ማለት እዩ ክብሪ ንጎይታ ይኹን ሓደ በሓደ ድማ ኣብቲ ክፍልታት ምስ በጻሕና ድማ ክንሪኦ ኢና ማለት እዩ ካብ ቁጽሪ ሓደ ክሳዕ 3 ከይድና ክነንበብ ኮለና እንታይ ይብለና ኣምላኽ ኢሉ ብዙሕ ሰዓን ብብዙሕ መንገድን ቀደም ነቦታትና ብነቢያት ገይሩ ምስ ተዛረቦም ኣብዘን ዳሕሮኦት መዓልትታት ንዓና በቲ ወራሲ ሁሉ ዝገበሮ ብእውን ዓለም ዝፈጠረ ወዱ ገይሩ ተዛረበና ንሱ ናይ ክብሩ ነጸብራቕን ቅርጽ ባህሪኡን ኮሎ ኩሉውን በሓይሉ ቃሉ ጸዊሩ ኮሎስ ምንጻሕ ኃጢአትና ምስ ገበረ ኣብ ላዕሊ ኣብ የማን ግርማ ተቐመጠ ይብለና ነፍስ ወከፍና ነዘን ብዙሕ ሰዓን ብብዙሕ መንገዲ ዝብሉ ቃላትን ነስምረለን አሜን ምክንያቱም እዘን ቃላት ዘመላኽተና እንታይ እዩ እንድሕር ኢልና ሓደ ኣምላኽ ብዘይ ምቁራጽ ዝዛረብ ኣምላኽ ከም ዝኾነ ካልኣይ ድማ ኣምላኽና ብብዙሕ መንገዲ ከም ዝዛረብ አሜን እንታይ ኢሉ ኣምላኽ ብዙሕ ሰዓን ብብዙሕ መንገድን ንእግዚአብሔር እዚ ቃል እዚ ንእግዚአብሔር ካይንውስኖ ይረድአና እዩ ነዚ ቃል እዚ ነስምረሉ ቅዱሳን ኣብዚ ሎሚ ንጽንዖ ክፍሊ እንታይ ኢና ንርኢ ዘለና ኣምላኽና ብዙሕ ሰዓን ብብዙሕ መንገድን ቀደም ነቦታትና ብነቢያት ገይሩ ከም ተዛረቦም ኣብዘን ዳሕሮት መዓልታት ድማ ማለት ነቶም ኣብቲ ኢየሱስ ዝነበረሉ ዘመን ዝነበሩ ሰባት ድማ በቲ ወራሲ ሁሉ ዝገበሮ ብእውን ዓለም ዝፈጠረ ወዱ ገይሩ ከም ተዛረበ ኢና ንርኢ ዘለና ናብቲ ቀፂሉ ዘሎ ሓሳብ ቅድሚ ምኻድና ነፍስ ወከፍና ኣምላኽና ዘይውሰን ኣምላኽ ከም ዝኾነ ንሱ ብዝመረጾ መንገዲ ከም ዝዛረብ ክንፈልጥን ክንርዳእን ኣዝዩ ኣገዳሲ አሜን ነዚ ክንፈልጥ ኣገዳሲ ዝኾነሉ ቀንዲ ምኽንያት ስለምንታይ እንድሕር ኢልና ብዙሓት ነዛ ኣብ ዕብራውያን 1:2 ዘላ ቃል ብምጥቃስ እግዚአብሔር በወዱ ገይሩ ሓንሳብን መወዳእታን ጊዜ ተዛሪቡና ኣምላኽ በተወራስ ሁሉ ዝገበሮ ብኡን ዓለም ዝፈጠሮ ወዱ ገይሩ ምስ ተዛረበና ዘረባ ደው ኣቢልዩ ብድሕሪ ሕጂ ኣምላኽ ክዛረበና እንድሕር ኮይኑ ብቃሉ ጥራይ ዝዛረበና ዝብሉ ስለዘለው እዩ ኣምላኽና ዝውሰን ኣምላኽ ከም ዘይኮነ ብዝበረጾ መንገዲ ከም ዝዛረብ ሎሙን ኣብ ዘመንና ብመንፈስ ቅዱስ ኣቢሉ ይዛረብ ከም ዘሎ ክንፈልጥን ክንርዳእን ኣሎና ዝበልኩ አሜን ሓንሳብ ተዛሪቡና ይሉና ይቦዱ ግን ኢየሱስ ክርስቶስ ጎይታሲ ምዝራባ ቋሪጹ ማለት ግን አይኮነን ክዛረብ ኣብ ዘለዎ ብመንፈሱ ገይሩ ንዓና ይዛረበና ኣሎ ሕጅውን ማለት እዩ ገለ ካብቲ እግዚአብሔር ቀደም ንህዝቡ ካብ ተዛረበሎ መንገድታት ንምርኣይ ነቲ ብዛዕባ እግዚአብሔር ኣምላኽና ዘሎናውን ምርዳእ ከዕብዮ ይኽእል ስለዝኾነ እቲ እግዚአብሔር ዝተዛረበሉ መንገድታት ሪና ተሓለፍና ጽቡቕ ይብል ማለት እዩ እግዚአብሔር ኣምላኽና ቃል ከየውፀ በትንሱ ዝፈጠሮ ፍጥረት ኣቢሉ ንኩሉ ፍጥረት ይዛረብ እዩ ሓቀይዶ ኣብ ሮሜ 1:18-20 እንታይ ይብልሲ ቁጣ ኣምላኽ ካብ ሰማይ ኣብ ረስኢነት ዓመፃን ዘበለ ሁሉ ነቲ ሓቂ ብዓመፃ ኣብ ዝኸድኖ ሰባት ይግለጽ እዩ ኣምላኽ ገሊጹሎም እሞ እቲ ብዛዕባ ኣምላኽ ዝፍለጥ ዘበለ ኣባታቶም ግሉጽ እዩ ዘመኻኒዎ ምእንቲ ክስኡኑስ እቲ ካብ ፍጥረት ዓለም ጀሚሩ ብግብሩ ዝፍለጥ ዘይረአ ባህሪው እዚ ኻትናይ ዘለዓለም ሓይሉን መለኾቱን ኣጸቢቑ ይረአ ይብለና እግዚአብሔር ከምቲ አንቶ ያሕዋትና ዝብሎ ነበሩ ብብዙሕ መንገድታት ይዛረብ ነይሩ ኣደም እግዚአብሔር ብዝተፈላለየ መንገዲ ንህዝቡ ይዛረብን ይራኸብን ምስ ህዝቡ ይራኸብን ነይሩ ንኣብነት እግዚአብሔር ንህዝቡ በቲ ንሱ ዝሓረዮም ሰባት ወይ ድማ ነቢያት በመልአኽቱ በህልሚ ብራእይ በቃሉ በተአምራት ነቶም ምዝማዕ ዘአበዩ ከም በልዓም ዘአመሰለ ድማ ዋላ ንዓድጊ ናይ ሰብ ቋንቋ በመሃብ ተዛሪቡ እግዚአብሔር አሜን
أبزح نمسحف قدس كفلتات እግዚአብሔር አምላኽና ከምተዛረበ እቲ ተዛረበሉ መንገድና በግልጽ ከምዘ ተገልጸውን ነንብብና ሐቀደ ቅዱሳን ንኣብነት ኣብ ዘፍጥረት 7 ሓደ ከና እንደህር አንቢብና እግዚአብሔር ድማ ንነሆ በሎ ይብለና ሐቀዶ ኣብዚ እግዚአብሔር ከምተዛረቦን በር እቲ እግዚአብሔር ተዛረበሉ መንገዲ በግልጽ ተጻሐፈልና በተመሳሳሊ እግዚአብሔር ንአብርሃም ክዛረቦ ኾለውን እግዚአብሔር ከምተዛረቦን በር በህልም ዲዩ ብራእይ ዲዩ በምንታይ መንገዲ ከምተዛረቦ ግልጽ ይኮነና ኣብ ዘፍጥረት 12 ከና ነንብብ ኮለና ማለት እዩ ነዚ ክንሪኦ ዝደለኹሉ ቀንዲ ምክንያት ስለምንታይ እንደህር ኢልኩምኒ መታን እቲ እግዚአብሔር ዝዛረበሉ መንገዲ ብዙሕ ከም ዝኾነ ክንፈልጥን ክነስተውዕልኒ ጎይታ ኢየሱስ ኣብ ምድሪ ይመላለሰሉ ኣብ ዝነበረ እዋንም እግዚአብሔር አቦ በወዱ ገይሩ ተዛሪቡ ኢየሱስ ክርስቶስ ነቲ ዝመጻሉ ዕላማ ፈጺሙ ናብ እግዚአብሔር አቦ ምስተመልሰግና ከምቲ በዓሉ ነቲ ካብ አቦ ዝወጽ መንፈስ ሐቅ ሰደልኩም ይዝቦሎ መንፈስ ሐቅ መጽዩ ኣብዚ ዘመን ድማ እግዚአብሔር አቦ በመንገድ መንፈስ ቅዱስ አቢሉ ይዛረበናሉ አሜን ዶ ነዞም ኣብዚ ዘመን ዘለና እግዚአብሔር በመንፈሱ ገይሩ ይዛረበና ዘሎ አሜን እዚ ማለት እንታይ ማለት እዩ እግዚአብሔር አቦ ምዝራቡ ደው አይበለን ማለት እዩ still God is saying something አሜን እግዚአብሔር ሕጅውን በመንፈሱ አቢሉ ይዛረበናሉ ገለ ካብቲ መንፈስ ቅዱስ ምስመጸብ ዛዕባ ዝገብሮ ኢየሱስ ኣብ ዮሐንስ 16:13 ክዛረብ ኮሎ እንታይ ኢሉ ነይሩ እቲ መንፈስ ሐቅ ምስመጸግና ንሱ ዝሰምዖ ዘበለ ይዛረብ እምበር ካብ ርሱ ኣይዛረብን እዩ እሞ ንሱ ነቲ ዝመጽ ኸፍልጠኩም ናብ ኩሉ ሐቅውን ክመርሐኩም ኢሉና ነይሩ አሜን ስለዚ ኣብዚ ዘመን እዚ መንፈስ ቅዱስ እንታይ ይገብራሉ እንደህር ኢልና ነቲ ዝሰምዖ ዘበለ ይዛረብ ወይ ይስማዓናሉ አሜን አሜን ከምቲ ኢየሱስ ዝበሎ ብዛዕባ ዝመጽ ዘበለው ነቶም ክሰምዕዎ ፈቃደኛታት ዝኾኑ ይፍልጦም ኣሎ ፈቃደኛ ክሳዕ ዝኾና ንመንፈስ ቅዱስ ክንሰምዕ ርስና ንመንፈስ ቅዱስ ክሳዕ ዘግዛእና መንፈስ ቅዱስ ክዛረበና እቲ ዝመጻሉ ዕላማ ኣብዚ ምድሪ መህላው ኣብ ህይወትና ክፍጽም ይኽብርን ጎይታ ይኹን ኣብ ዮሐንስ 10:27 ከና ነንብብ ኮለና እንታይ ይብል እተናባጊአይ ግና ድምጸይ ሰምዓ አነ ኸአ እላልየን ንሳተኑን እንታይ ኢሉ ይስዕባኒ ኢሉ ስለዚህ አባጊና ኢየሱስ ክርስቶስ እንደህር ኮይና ድምጹ ክንሰምዕና ክንሰምዑን መሰል ተዋሂቡና ድምጹ ፈሊና ክንፈልጥ ግና ምስጓሳና ጊዜ ክናሕልፍ ናይ ግድን አሜን እተናባጊ ድምጽ ጓሰን ካብቲ ካል ዝመስል ድምጽታት በቀሊሉ ክፈልዮ ዝኽእላ በኸመይ እንደህር ኢልና እቲ ሚስጥር ሓደ እተናባጊ እኹል ጊዜ ምስትጓሳ ነፍሰን ስለዘሕልፋይ አሜን አሜን ንግሆን ምሸትን ድምጹ ስለሰምዓዩ ስለዚህ ንሕናውን እኹል ጊዜ ምስቲ ጓሳ ነፍስና ዝኾነ ጎይታ ጊዜ እንደህር አሕሊፍና ንድምጽ ጓሳና ካብቲ ዝመስል ድምጽታት በቀሊሉ ክንፈልዮ ንኽእልና ማለት ስለዚህ መሰልናዩ ድምጽ መንፈስ ቅዱስ ክንሰምዕ ካብ ናይ ጸላኢ ወይ ምትላላት ወይ ድማ ምድንጋራት ክነምልጥ እንደህር ደሊና እቲ ሓደ ክንገብሮ ዘለና ነገር እንታይ እንደህሪና ድምጽ አምላኽና ፈሊና ምፍላጥ ድምጽ አምላኽናን ጓሳ ነፍስናን ፈሊና ንምፍላጥ ድማ ምሱ ጊዜ ክነሕልፍ አሎና ቃል አምላኽ ነንብብ ንቃል አምላኽ ለይትን መዓልትን ነስተንትኖ ርእስና ንአምላኽ ብጸሎት ቁርባት ንግበር ንእግዚአብሔር አምላኽ ነምልኾ ኣብ ህልውኑ ንንበር ከምኡ ምስ ንገብር በቀሊሉ ድምጽ አምላኽና ክነላሊና ጸላኢውን በቀሊሉ ከታለና አይክእልን አሜን አሜን ዶ አምላኽ ኢሉ ብዙሕ ሰዓን በብዙሕ መንገድን ከምተዛረበን ሕጁን ይዛረብ ከምዘሎን ካብረኤና ናምናይ ሎሚ መጽናዓትና ንመለስ እንታይ ኢሉ አምላኽ ብዙሕ ሰዓን በብዙሕ መንገድታት ቀደም ነቦታትና በነቢያት ገይሩ ምስተዛረቦም ኣብዘን ዳሕሮት መዓልታት ንዓና በተወራሱ ሁሉ ዝገበሮ ብኡን ዓለም ዝፈጠሮ ወዱ ገይሩ ተዛረበና ይብለና ኣብዚ ንክርስቶስ ክገልጾ ኾሎ እንታይ ኢሉ ወራሱ ሁሉ ኢሉ አሜን ዶ ሃሌሉያ ብኡን ዓለም ዝፈጠረ ወዱ ኢሉ ገሊጽዎሎ ኢየሱስ ወራሱ ሁሉ ንሕና ድማ ከም ተቃላ አምላኽ ኣብ ሮሜ 8:17 ዝብሎ ውሉድ አምላኽ ስለዝኾና ንአምላኽ ወረስቱ ንክርስቶስ ድማ መዋርስቱ ኢና ክብርን ጎይታ ይኹን
بت وراسه كله زجبره كسع كنديك كسع كنديك سلزفقرنا እግዚአብሔር بودو كزاربنا مريጽ قدسان كبرات مخانا اب قدمي اسي زخبرنا سبات مخانا كوي زقال زنغرنا زلو امين حدا اندحر حدا ناي مدر نغوس كمان سي اندحر بقى ودو ليخو كعدمكا دليونا ابنسي زخونه فلوت تبلو سب مصيو زخونه عينت ناي ادم ورقه تزبكا وي دما نابت بالاس ناتو اندحر عديموكاس زسمعك حغوس زسمعك كبري يرداكم دلو قدسان اذا خبر زي كسمعنا خلالو እግዚአብሔር ዘخبرنا ሰባቲና قدسان እግዚአብሔር አዚዩ ዘخبرنا ሰባት ስለዝኾነ ሰባቲና ንወዱ ሰዲዱና خبرنا ጎይታ ይኹን ንዓና እግዚአብሔር አቦ በቲ ወራስ ሁሉ ዝገበሮም ብኡ ዓለም ዝፈጠረ ወዱ ገይሩ ብምዝራቡ አብ خبرتي አሜን ዶ አምላኽ በዓሉ ወሪዱ خزارበና ንሕና መኒና እዚ ይኹን ምስበለ ዝኾነሉ ንሁሉ በዓሉ ዝፈጠረ አምላኽ ክዛረበና ክሳዕ ክንደይ እድለኛታቲና ቅዱሳን እዚ ክፍሊ ማንነት ናይ ኢየሱስ አብሊሁ ዘሪኤና ክፍሊ ኣብዚ ክፍሊ እዚ እቤትን ስልጣንን ናይ ኢየሱስን ድማ ብግልጽ እንሪአሉ ክፍሊ ናይዚ መልእኽቲ ጸሓፊ ከምዚ ነዝቃል ነንብቦ ዘለና ምንም ጊዜ ከይጥፈአ ብዛዕባ ልኡላውነት ናይ ኢየሱስ ክርስቶስ ምዝራቢያት እዩ አሜን ጸሓፊ ናይ መልእኽቲ ኢየሱስ ውሉድ አምላኽ ወራሱ ሁሉ ናይ ክብሩ ነጸብራቅ ቅርጽን ባህሪውን ከምዝኾነ ኩሉውን በኃይሉ ቃሉ ከምዝጾረ ምን ጻሓጣትና ምስገበረ ድማ ኣብ ላዕሊ ኣብ የማን ግርባ ከምተቀመጠ ካብቶም መላእክት ብዙሕ ዝበልጽ ስም ከምዝወረሰ ኢየሱስ ልዕሊ መላእክት ከምዝኾነ መላእክት አምላኽ ንዕኡ ከምዝሰግዱሉን ከምዘገልግልዎን ጽሒፉና ኣሎ ክብርን ጎይታ ይኹን ዕብራውያን እምበኣር ኣብዚ ሓሳብ ዘተኮረ መጽሓፊ እግዚአብሔር ስሙ ይባረክ ኣብ ቆሎሴ ሓደ ካብ 15 ክሳብ 17 ክዛረብ ኮሎ እንታይ ይብልሲ ንሱ መልክዕ እቲ ዘይረአ አምላኽ በኽሩ ሁሉ ፍጥረቱኒ አሜን ኣብ ሰማያትን ኣብ ምድርን ዘሎ ዝረአን ዘይረአን ዙፋናት ኮነ ወይስ ጎይትነት ሕልቅነት ወይስ ስልጣናት ኩሉ ብኡ ተፈጢሩሎሞ ኩሉ ብኡን ንኡን ተፈጥረ ንሱኻ ቅድሚ ኩሉን ብኡ ቆይሙሉ ይብለና ዛዕባ ኢየሱስ ክርስቶስ ክዛረብ ኮሎ ኣብዚ ማንነት ኢየሱስና በግልጽ ንርኢ ዘሎና ናይ ዕብራውያን ጸሓፉውን ነዚዩ ኣብ መልእኽቱ ከሪኤና ደሊ ዘሎ ክብርን ጎይታ ይኹን አሜን ኣብ ዕብራውያን 1:3 ንኢየሱስ ክገልጾ ኮሎ እንታይ ኢሉ ንሱ ናይ ክብሩ ነጸብራቅን ቅርጽ ባህሪን ኢሉ ገሊጽዎሎ አሜን ኣብ ቆሎሴ ብዝኽነንቦ ጸናሕና ድማ መልክዕቲ ዘይረአ አምላኽ ኢሉ ገሊጽዎሎ ኣብ ዮሐንስ 1:8 ድማ ጎይታ ኢየሱስ ክርስቶስ እንታይ ኢሉ ሓደ እኳ ንአምላኽ ዝረአዮ የልቦን እቲ ኣብ ሕቅፉ ኣብኡ ዘሎ ወዱ ንሱ ኣጋሓዶ ይብለና ካብዚ ነንብቦ ጸናሕና ክፍልታት እንታይና ንርዳ እግዚአብሔር አቦ ኣብ ኢየሱስ ከምተጋሓደ ወይ ኣብ ኢየሱስ ከምተገለጸ ኢና ንርዳ ክብር ንሽሙ ይኹን ኢየሱስ ክርስቶስ ነዚ ኣብ ላዕሊ ክንብሎ ጸናሕና ባዕሉ ኣብ ዮሐንስ 10:30 ክዛረብ ኮሎ እንታይ ኢሉ ኣነን አቦን እንታይና ኢሉ ቅዱሳን ሓደ ኢና ኢሉ ኢየሱስ ተራ ማለት ከምዚ ካልኦት ዝብሎ ፕሮፌት ጥራይ ኣይኮነን ኢየሱስ ክርስቶስ በቃ ሓደ መምህር ኣይኮነን እግዚአብሔር ይመስገን ኢየሱስ ክርስቶስ ምሳቦ ሓደ ዝኾነ አምላኽ እዩ አሜን ዶ ጎይታ ኢየሱስ ክርስቶስ ባዕሉ እንታይ ኢሉ ኣብ ዮሐንስ 10:30 ኣነን አቦን እንታይና ኢሉ ሓደ ኢና we are one እንደገና ኣብ ዮሐንስ 10:4 ካብ 7 ክሳብ 11 ከይድና ክነንብብ ኮለና እንታይ ይብለና ንኣይ እንተ ትፈልጡንስ ነቦይውን እንታይ ምገበርኩም ወይሉ ምፈለጥኩም ነርኩም ካብ ሕጂ ትፈልጥዎን ሪኢኹሞን ኣለኹ በሎ አሜን አሜን ንኢየሱስ ክርስቶስ ምርአይ ማለት ነቦ ምርአይ ማለት እዩ ፊልጶስ ካ ጎይታይ ነቦኽ አሪኤና ሞ ያአኽለና በሎ ኢየሱስ በሎ ፊልጶስ እዚ ክንዲ ዝኣክል ዘመን ምሳኻትኩም ክነብር ኮለኹስ ኣነን አቦን ሓደይና እናበልኩ ኻስ ኣይትፈልጥን ዲኻ እቲ ንኣይ ዝረአየ ነቦ ረአየ ከመይልካ ከነቦ አሪኤና ትብል ኣለኻ ኣነ ኣብ ኣቦ ከም ዘለኹ ኣቦይን ኣባይ ከም ዘሎ ዶ ኣይተኣምንን ኢኻ
اباي زلو ابو بعلو يو غبرتاتو زغبر زلو امبر ازي ناخاتكم زنغركم زلوكم زرباس كابرساي كونكم زربو زلوكم انا ابو محلاوي ابوون اباي محلاو امنوني انت زي كوينوس سلت غبرتاتو كو امنوني بمبال اتحدنتهم كغلص كولونري كبرن غويتا يكون زي كلون انتايلو بحيل قالو صيرو خلص انتايلو شو زي كلون بحيل قالو صويرو خلص زبل قال زملاختنا انتايو نعبيتن سلطانن يسوسني امين يسوس كريستوس يو نخلو بحيلو قالو صيرو زلو نا يسوس سلطان نا يسوس ابيت اينا ابزن رئي زلنا قدسان سلطان نايزي من صحاتنا مسغبره ابلا علي اب يمن ابو تقمط يسوس اب قولوس 10 شعات حواريا ጳውሎስ ንሰብ ቆሎስ اب ዝጽሐፈሎም መልእክት ሪና ይና يسوس اب سماين مدرن زلو زرئن زيرئن زفانات كونه ويس غويتنت حلقنت ويس سلطانات كله بؤي تفطيرو امين فطار نيزو كله بوس نيزو كله يسوس كريستوسي كله تتفطر دما نوئي تفطيرو از غويتا غويتوت ني امالختي املاح مس از كله عبيتون سلطانين امبار نعانا نحاطان كيوتو بجحليفو كله ادانا خفيلو دما كمز زنببنايو من صحاتنا غيرو ابلا علي اب يمان ابو تقميط امين اتي يسوس كريستوس نعبيتون سلطانون مو حسابو قدسان ناملاح حسابو مو نزي رينا زين ودو عالم زفطره نخلون بحيل قالو زصوره غويتا ام مسقل اب انጨይቲ ተሰቂሉ ጠልጠሊሉ خموت كله حسابو مو عدانا خفل كله حسابو مو رزنت نايتي ملእኽቲ كردانا يقدسان ترى سبا يكونن مويتلكا املاخي مويتلكي املاخي مويتلنا قدسان ترى سبا يكونن فتارزا مدري فتارز كل يونيفرس ايو نعنا كمرغم حاتات حراخ غبرنا زفانو حديق وريدو خبرنا ويتا يكون بتعم ادلنيا تاتينا نحنا نزي حق تردينا نام منغستو زتحوسنا سبات ازينا ادلنياتات بروخاتينا كسحجي كاب زرئنا يو يسوس وراسو خلي امين نعلم زفطري ناي كبرو نصبراقي ناملاح زغاهدو ويز ترخوي نقولو بحيلو قالو زصوري من صحيتاتنا زغبري اب يمانا بو تقمطه كامل اخت زبلص املاخ يسوس تي تسعبو زلخا ازي نسعبو زلنا يسوس ترى ايكونن قدوسان بتعمي بتبعاتيناكو ابز مدر زخن ملالس زلنا امين دو نا يسوس بمخوانا كنحبني زلنا امبر كنحفر يبلنا قدوسان نزغف لزي كنبب كلخو بتعمي حابني زسمعني انا ناي يسوسي امين نايزي ناي نغستات نغز زخونه سماين مدرن زفطره زرئن زفانات زغبره غويتا زخونه حلقا زخونه بعال سلطان زخونه انا نايزي كبرن غويتا يكون امين كقصر 4 ابزلو خبلي ناي يسوس كريستوس لولاونت مانم كخدو بزيك المنجدي مرتؤتات كابولي كدان ان قربه كغلص كله ينابز نري زلنا امين دو ابز نبراويان كنصنع خولنا كنكحدو زي نخل حقتاتينا نري زلنا امين بفلاي بزعبا يسوس اذن ديام كسبخ زلو خفلتاتي كفليو امين بزعبا يسوس كريستوس اغليهو زرئي بزعبا نا يسوس كريستوس ززارب كفلتات ببزحي كنسبقو زغباناي ازي تتسبيخو سبخ زلو نايزي ملأخت صحافي يسوس كم ملأختي كم زبلص بقل بمغلاص يو صحفو جميرو اب قطر 4 كينا حنا نبب كلنا انت ايبل كابتوم ملأختي بزح زبلص سم بزوره سمطن كسع كندت زي كباتاتهم بلص مسبله اسكي كم ملأختي نمنوميو نسخا وديخا انا لوم ولدكوخا كم بحدش دما انا ابو هونو نسوين ولد يخونن زبولو بمبال حدا كابتوم ملأختي بزح زبلص اسم كم زورسن كالاي بزي
ካባታቶም ከም ዝበልጽን እግዚአብሔር አምላክ ብጀካን ኢየሱስ ክርስቶስ ንስኻ ወደይኻ አነ ሎም ወለድኩኻ ከም ዘይበለ ወሲኹ ድማ እግዚአብሔር አቦ ብጀካን ኢየሱስ አነ አቦ እኾኖ ንሱን ውልድ ይኾነኒ ከም ዘይበለ ብምግላጽ ኢየሱስ በዚ ካብ ኩሎም መላእክት ከም ዝበልጽ ከገልጽ ኮሎ ንሪዮ መላእክት ፍጥረትኒ አምላክ ዶ እወ ብኡድዮም ተፈጢሮም እወ ንዓዓቶም ግን ውሉደይ ደቀይ ክብሎም አይንርኢና ቅዱሳን እግዚአብሔር ይመስገን እግዚአብሔር ሓደ ወድለዎ ንስኻ ኢየሱስ ክርስቶስ ያሜን ኢየሱስ ክርስቶስ ከማንም ብዝተፈለየ መንገዲ ብፉሊ ምስ አቦ ሕብረት ዘለዎ እንኮ ውሉዲ አሜን መላእክቲ በአምላክ ተፈጥሩ ፍጡራትም ስለዚህ እዞም መላእክቲ ልክ ከምቲ ኢየሱስ ዘለዎ ንያቦን ወድን ሕብረትን የብሎምን ምስ አምላክ አገልገልትኒ አምላክ እዩ አሜን ዶ መላእክቲ ንኢየሱስ ዘገልግሉ ንዓና ነቶም ናይ ዘላለም ህይወት ክንወርስ ዝግባአና ሰባት ድማ ከገልግሉና እግዚአብሔር ዝመደቦም እዩ አሜን አሜን ኣብ ቁጥር 6 እንታይ ይብለና ከም በሐድሽ ድማ ነቲ ቦኽሪ ናብ ዓለም ከእትዎ ሆሎ ኩላቶም መላእክቲ አምላክ ይሰግዱሉ ይብለና ካብዚ ቃል እንታይና ንማሃር መላእክቲ ኣብ ትሕቲ እቲ ናይ ዓለም መድሃኒ ዝኾነ ኢየሱስ ክርስቶስ ከም ዝኾኑ ኢና ንማሃር አሜን ዶ ኩሉ ኣብ ትሕቲ ኢየሱስ እዩ አሜን ዶ ኩሉ እቲ ኣብ ክንዳኻ ኣብ ዝሞተ ኢየሱስ ክርስቶስ እዩ ኩሉ ኣብ ትሕቲ እግሩ እዩ አሜን ዶ ኣብ ቁጥር 7 ድማ እንታይ ይብል ብዛዕባ መላእክቲ ከዓ መላእክቱ ንፋሳት አገልገልቱውን ሓልሓልታ ሓው ዝገብር ይብል አሜን ኣብዚ ኸሪኤና ደሊ ዘሎ እንታይ እዩ መላእክቲ ናይ ገዛ ርእሶም ክብሪ ከም ዘለዎም ናይ ገዛ ርእሶም መለለይ ወይ መፍለይ ጠባይ ከም ዘለዎም እንተኾነ ምስ ኢየሱስ ክርስቶስ ግና ምንም ከነጻጸሩ ከም ዘይክእሉ እዩ እዚ ክፍሊ ዘሪኤና አሜን ዶ ቁጥር 8 9 እንታይ ይብለና ብዛዕባ ወዱ ግና አታ አምላኸይ ዙፋንካን ዘለዓለም ይነብር በትር መንግስትኻውን በትር ቅንዕናያ ጽድቅ ፈቶኻ አመጻኻ ጸላኻ ስለዚህ እግዚአብሔር አምላካ ሓለፋ ብርጾትካ ብዘይቲ ሓጎስ ቀብአካ ይዝብል ይብለና ኣብዚ ኢየሱስ አምላክ ከም ዝኾነ ንጉስ ከም ዝኾነ ዙፋኑ ድማ ዘለዓለም ከም ዝነብር መንግስቱን መንግስት ቅንዕና ከም ዝኾነት ጽድቅ ዝፈቱ አመጻኻ ዝጸልእ አምላክ ከም ዝኾነ እዩ እዚ ቃል ዝነግረና ሓቀይዶ ቅዱሳን ካብዚ ቃል ክንመሃሮ ዘለና ነገር እንታይ እንደህርኢና ንሕና እቶም ኣብ ግዛአቱ ንነብር ኣብዛ መንግስት እዚኣ ንነብር ደቁ ከምቲ ንሱ ጽቡቅ ጌርኩም ሰምዑኒ ከምቲ ንሱ ቅንዕና ጽድቅ ዝፈቱ አመጻኻ ዝጸልእ ንሕና ውልከ ከምቲ ጎይታናን መድኃኒናን ኢየሱስ ክርስቶስ ቅንዕና ጽድቂ ክንፈቱ አመጻኻ ክንጸልእ ከም ዝግባአና ኢና ንመሃር አሜን ዶ ምክንያቱ መንግስቱ እንታይሉ መንግስትኻውን በትር ቅንዕና ጽድቅ ፈቶኻ አመጻኻ ጸልአኻ ይዝብል እግዚአብሔር ቅንዕና ይዝፈቱ እግዚአብሔር ጽድቂ ይዝፈቱ እግዚአብሔር እንታይ ጸልይ እንደሕሪና ድማ አመጻ ይጸልእ ማለት እዩ ስለዚህ ንሕናውን ጽድቅን ቅንዕናን ክንፈቱ ከም ኢየሱስ አመጻኻ ክንጸልይ ይግባአና ስለምንታይ እንደሕሪና እንደሕር ኣብዛ መንግስት እዚኣ ክትነብር ደሊኻ ኣብዛ መንግስት እዚኣ ክንጸንዕ ደሊና ነዚ ነገራት ክንገብር ብግድ ስለዝኾነ ማለት እዩ ታ መንግስቲ ቅንዕና ትፈቱያ ጽድቅ ትፈቱ አመጻ ትጸልእ ስለዝኾነት ማለት እዩ እግዚአብሔር ነዚ ክንገብር ናቱ ባህሪያት ክንንጸባረቕ ንነፍስ ወከፍና ይደግፈና አሜን ካብ 10 ክሳብ 12 ኸይና ንንብብ ኮለና እንታይ ይብለና ድማ ኢሉ ጎይታይ ንስኻ ካብ ቀደም ንምድሪ ሰሪትካያ ሰማያትውን ግብረ እዳውካያ እዚኣቶም ክጠፍዮም ንስኻ ግና ትነብር ኩሉን ከም ክዳን ክበሊ ከም ዓለባ ድማ ክትጠቕልሎ ኢኻ ክልወጡኒ ንስኻ ግን ከም ቀደምካ ኢኻ አመታትካውን ኣይክውዳኣኒን ይብል ይብለና አሜን ዶ
እዚ ቃል ዝምህረና እንታይ እንደሕርኢና ጎይታ ኢየሱስ ንዓለም ከም ዝፈጠራይ አሜን ነዛ ሐቅ ድማ ቃል አምላኽ ኣብ ብዙሕ ናይ መጽሓፍ ቅዱስ ክፍልታት የረጋግጸናይ ጎይታይ ንስኻ ኢሉ ካብ ቀደም ንምድሪ ሰረትካያ ሰማያዋቱን ግብር ኣዳውካዮም ግብል እዚ ቃል ዘመላኽተና እንታይ እንደሕርኢልና እቲ ኢየሱስ ክርስቶስ ዘለዎ ዘለዓለ ወይ ዘዓበየ ስፍራ እዩ አሜን ዶ ኣብዚ ቃል ኢየሱስ ክርስቶስ ፈጣሪ ምዃኑ ኢየሱስ አምላኽ ከም ዝኾነ ኢና ንርኢ ዘለና ነዚ ኸርኢ እንታይ ኢሉ እዚኣቶም ማለት እቲ ንስኻ ዝፈጠርካዮም ሰማይን ምድርን ክጠፍኦም ንስኻ ግን ኢሉ ትነብር ኩሉን ከም ክዳን ክበልዩ ከም ዓለባ ድማ ክትጠቕልሎ ኢኻ ክልወጡን እዩ ንስኻ ግን ከም ቀደምካ ኢኻ ዓመታት ካውናይ ክውዳእኒን ብምባል ንኣምላኽነቱ ክገልጽ ከሎ ንርኢ በሓጺሩ ናይ ኢየሱስ ክርስቶስ ዘለዓለማዊነት ከሪኤና ከሎ ኢና ንርኢ ዘለና ኣብዚ ክብርን ሽሙ ይኹን ዕብራውያን 13:8 እንታይ ይብልሲ ኢየሱስ ክርስቶስ ትማልን ሎምን ንዘለዓለም ንሱ እዩ ብምባል ኢየሱስ ከም ዘይልወጥ ይነግረና ክብርን ጎይታ ይኹን 10:3-14 ድማ እስኪ ካብ መላእኽትኸ ንመኖም እዩ ንጸላእትኻ መርገጽ እግርኻ ክሳዕ ዝገብሮምሲ ኣብ የማነይ ተቐመጥ ዝበሎ ኩሎም ዶ ነገልግሎት እቶም ምድሓን ኮርሱ ዘሎም ዝለኣኹ መናፍስቲ ኣገልገልቲ ይኮኑን ይብለና ናይ ኢየሱስ ክርስቶስ ኣብ የማን ኣቦ ምቕማጥ ዘርእየና እንታይ እንደሕርኢልና ኢየሱስ እቲ ዝለዓለ ስልጣን ከም ዘለዎ እዩ አሜን ዶ እቲ አልቲሜት ፓወር ኣብ ኢየሱስ ዘሎ ብጀካ ኢየሱስ ማንም ካብ መላእኽቲ ኣብ የማን ኣቦ ዝተቐመጠ የለን ነዚ ኸሪኤና እምበኣር ኩሎም ዶ ነገልግሎት እቶም ምድሓን ኮርሱ ዘለዎም ዝለኣኹ መናፍስቲ ኣገልግሎት ኣይኮኑን ኢሉ መላእኽቲ ኣገልገልቲ ናይ ኢየሱስ ከም ዝኾኑ ገሊጹና ዘሎ ክብርን ጎይታ ይኹን ቅዱሳን ነዚ ክፍሊ እዚ ክነጽልእ ኾለና ፍቕሪ ኣምላኽ ንዓና ክሳዕ ክንደይ ኣብ ከም ዝኾነ ኢና ንመሃር ካብዚ ክፍሊ እግዚአብሔር ኣምላኽ ንኸድሕነና መላእኽቱ ክልእኽና ኸኣለ ንዓና ንምድሓን ንገዛእ ርእሱ ይሂቡና ክብርን ጎይታ ይኹን አሜን ወንጌል ብጣዕሚ ኣዝዩ ክቡር ነገር እዩ ቅዱሳን ካብዚ ክፍሊ ክንመሃሮን ክነተኩረሉን ዘለና ነገር እንታይ እንደሕርኢልና ነፍሲ ወከፍና ጠመተና ናብ ኢየሱስ ክንገብር ከም ዘሎና እዩ አሜን ናብ ዝኾነ እዚ ዝመውት ሰብ ሞዋቲ ዝኾነ ሰብ ነቢይ ይኹን ፕሮፌት ይኹን አፖስትል ይኹን ናብኡ ገጽና ክንጥምት ከም ዘይብልና እዩ አሜን ዶ ናብቲ ናይ እምነትና ጀማሪኡን ደምዳሚኡን ዝኾነ ክርስቶስ እናጠመትና በቲ ተሓንፂጹና ዘሎ ሕንጻት ብትዕግስቲ ንጉየና ተባሂልና ዘለና ስለዚ እዚ ክፍሊ እዚ ዝምህረና ናብቲ እቲ ዝለዓለ ultimate power ዘለዎ ultimate ስልጣን ዘለዎ ንኹሉ ብሓይሉ ቃሉ ዝጾረ እቲ ይኹን ኢሉ ዝፈጠረ ኣምላኽ ናብኡ ክንጥምት ከም ዘለና እዩ ካብዚ ክፍሊ ንመሃሮ ቅዱሳን ካልእ መላእኽቲ ከምዚ ኣብ ቁጥሪ 14 ተገሊጾም ዘለው ነገልግሎት እቶም ምድሓን ኮርሱ ዘሎም ዝለኣኹ መናፍስቲ ኣገልግሎት ከም ዝኾኑ ፈሊጥና ናብቶም ልኡኻት ዘይኮነስ ኣብቲ ለኣኺኦም ክነተኩር ከም ዘሎና ኢና ንመሃር በሓፂሩ forget about መላእኽቲ ሕጂ ኣገልገልቲ ናይ እግዚአብሔር ብዙሓት ኣለው ነቢያት ኣለው ፓስተራት ኣለው ወንጌላውያን ኣለው ኩሎም ነሜት ኩሎም ኣለው ናብኦም ክነተኩር ናይ እግዚአብሔር ፍቃድ ኣይኮነን እሶም ልኡኻት እዮም ልኡኽ መጪ እንድሕር ሕጂ ንኣብነት ሓደ ፖስትማን መጪዩ ፖስታ ሒዙልካ እንድሕር መጪዩ ናብኡ ይኮንካ ተተኩር ናብቲ ሒዝዎ ዘሎ መልእኽቲ ኢኻ ተተኩር ሓቀይ ዶ እቲ ናባኻ ሒዝዎ ዝመፀ መልእኽቲ ኢኻ ክትቀበሎ ትደሊ በቃ ምስኡ ዘለካ ሪሌሽንሺፕ ካብኡ ዝሓለፈ ነገር ኣይኮነን ምስኡ ኢንቲሜት ሪሌሽንሺፕ ትገብሮ ነገር የለን እዚ ማለት ማለት ኣይነፍቅሮም ገላይ ኮንኩ ዝብል ዘለኹ ግን ልኡኻት ምዃኖም ኣይንዘንግ ኣምላኽ ኣይኮኑን
ናይ ኣምላኽ ክብሪ ናይ ኣምላኽ ቦታ ክወስዱ ኣይግብኦምን እዩ ከምዚ ሕጂ ንሪኦም ዘለና ክውደሱን ልዕል ክብሉን በቃ ብዛዕባኦም ክንዛረብ ብዛዕባኦም ማኖፍ ጋር ኢልካ እንድሕር ዘይተዛሪብካ 10 ግዜ ከምኡ ክትብል እዚ ናይ እግዚአብሔር ሰብ ክጽልየልካ ከሎ እንታይ ኮይኑ እዚ ናይ እግዚአብሔር ሰብ ከም ዝገብር ከሎ እንታይ ኮይኑ እናበሉ እቲ ናይ እግዚአብሔር ሰብ ጎሊሑ ክረኣይ ኢየሱስ ክርስቶስ ድማ እናጠፍአ ክኸይድ ዝገብር ኣገልግሎት ክነገልግል ኣይተጸዋዕናን ከምኡ ክንገብር ናይ እግዚአብሔር ፍቃድ ኣይኮነን تخرأي زلوا أتي زجبر أملاخي آمين ده تخرأي زلوا تزارب أملاخي كم تي يوحنا الزبالة أنا ختحت نسود مال الكبل يجبوي كم زبالة ما تيجي مكون جيرام وتسحزت مكايا تاب تحتي خاص تتأمك أسي حجيسو بزحدك أما زمرت يفري على مسبولوه بكا قبل علي حدث قبل علي تزيتوابو ولا حدث زجبر نجاريلن كم تعنا أقدم مزبولكو نسو خبايا عبيو أنا سر خاص عنو كمان كأسر زي جب عني السو أنا كتحت نسو الكبل يجب عينه آمين دو يسوع كريستوس ترايو قوليحو غرأي زلوا بيرد ما نم كرأينا إجابير فقادا يكون ما نم كبرنا يسوع كريستوس كوسر يكلني يسوع ينبر فويسوكا زخونة خالنا لوخاتنا يسوع كريستوس هيكونن زفوسكا يسوع ينتمل اختي بتبارع غير زحلف زلمبر تبارع من البات كاب جبوتي ندحريبوكا ناتو سلازخونه ناتي ግን እግዚአብሔር ከምዚ ብላሉ እንደህር ኢሉ ንሱ ክጠፍኢ ዘለዎ ከሐስስ ይዘለዎ እቲ ተዛራባይ ጎሊሑ ክወጽ ዘለዎ እግዚአብሔር ይመስገን ስለዚህ ነዚ ቃል እዚ that's it ኢየሱስ ክርስቶስ ጥራይ በቃ እቲ ultimate power ሂዙ ዘሎ እቲ ultimate ክብሪ ዝግብኦ እቲ ዝዓበየ ንዓና ዋጋ ዝኸፈለና ንሱ እዩ ሕጅውን ብመንፈሱ ገይሩ ዝዛረብ ዘሎ ስለዚህ እቲ ክብሪ ንዑ ክወሃቦ ኣለዎ ሰባት ክጠፍኡ ክኽሉ ኣለዎ ንኢየሱስ ዘጥፍ ንኢየሱስ ዝኽውል ኣገልግሎት ኣይድልየናኒ ካብዚ ክትሓድሚ ዝግባኣኩም ቅዱሳን ሰብ ሕጂ ኣገልጋሊ ናይ ሰብ ተቐይሩ ሰብ ከመይ ገይሩ ዝወረደ ህይወት ይነብር ትዝሞተሉ ኢየሱስ ክርስቶስ ክነሱ ትዝዋጋ ዝኸፈለሉ ኢየሱስ ክርስቶስ ክነሱ ከመይ ዝወረደ ህይወት ይነብር ሞ ምድሓና ይተረድኦምን ተመሊሶም ኣገልገልቲ ናይ ሰብ ክኾኑ ማለት እዩ ኖ ካብዚ ክፍሊ ክንመሃሮን ክንተክረሉ ዘለና ነፍስ ወከፍና ጠመተና ናብ ኢየሱስ ክንገብር ከም ዘለና አሜን تزعبي ultimate power زلوا تزعبي سرح السرحنا من صحيتاتنا مسجبره اب يمان ابوس تقمط حجون سلينا زمالل حجون سلينا زقاتت زلو يسوس نابوخن طمت يزلنا نعبراوان صحافي قومو يلناي نابتي حفرت نيقو سلتي اب قدمي زلو حاغوس كبل ناي مسقل موت اتعجسه ناي امنتنا جماريون فصاميون زخونه كريستوس نابو نطمت يلو آمين دو نابونا تأمتكا بتتحنصيصولكا زولو حنصار بتعجست ختغوي بتعجست خنغوينا تتصوعنا زلنا لومي نزل كنغبر እግዚአብሔር ንነፍስ ወከፍና ጸጋ ይብዛሃልና ወይታ በነገር ኩሉ ይባረኩም ጸጉ ይብዛሃልኩም ናይሎም መጽናዕትና አብዝ ጠጠው ከነበለና ተባረኹ ላይ